መዘዝ ራፋ إسرائيل أبشوعة تكمتي كلتش عن عسران سلسن دحرز ورد متكعتي بحيال نرن قطعان ويلقى حماس إنها بدت باتفت سموزلا نايمر سمتكعت تقبارات بسمين قازا زجمر وفرا نبدو ببلحيمو أشحات كتيلا أشحات سنكيلا مليونات فانقيلا عويات فلسطينيان معالتاو موزيكا مرقو بزهان كساب زخون كيراقي أكل حجون نتي أب قدا قد تحبيو استسورا حماس نمركاب نابتا انكو تريفاتات نبرت رافا استبعدت بوتا آتي الله أبزو معبول زمن كم زعينتو هلكيت بمعكنا زينا كسند والتا قلبو هزبي كشفشف مرأي نبوزحات حدش ترئيه إسرائيل مسارت إزاز نقوصو قدايا بحقرا بيت فرد قبرنياتا زركب كداي منسرا ناتانيحون مفتاتهم مس فلسطينيان حماس انتراي زي كونه مس حقراو مقابعيا حقراو بيت فرد قبلنياتات إيروبا حبرت أمريكان كالوت بزحات أكالاتن كوين عالو إتا هاجر نعمتا زدقفاء مشارختا ياكساب زبلن ترئيو زلا حلوف سقومتات هاجرات إيروبا بخميس رعاتنا تحزا إلان كمخرا من محدار بايدن حجس بزيحو إلو خوغ رمرم حقراوان أبيات فردي انتاي نفردا إلوم كم مرامرو جيرو يركب إسرائيل كن حجون حماس كيدم سسكو سلام يبلن أبز بالمركزية سأنيع الله تقسم مقام زبها النجر كي تسمعني بمبال نعركي زغرب محسن تاتات عشش مبالاون كمو اتغند حتوغن إسرائيل كم فخراء نحماس كتتفقو تخيل ديا الزبدي كبرات تخطاتلتنا نلومي نحدش متكعات إسرائيل قبل الرافان قبل مرسي محبرسب عالمنا العلنا نأن قبرو صانحيت كتكتاتلو زعدمكم عدالاون آراب النايز مدب أسمرهم حيديه سناي مكتال زي دمت راديو إيراناي حماس نمرت إسرائيل آتيو لعلش حنقل تميتن سبات أبز قتللون كالوتا مايت أبز جويلون ورحة تكمتي كاب 30 كساب 4 شح زخونو تواقعت 5 نبرو إسرائيل تقمت إتا هاجر نزا حيلزي ناي مدفع حلافنت زهبتو نحايلتات مكلخة لاي نيرو انتو خونا حايلتات مكلخة لإسرائيل لابز جيزي نحماس كتفو كتخم زي كالم تردي أمالو يبل تمارا ماري وتادراو سنفلتت يأف زيتون كما قال لسا نايز تمارا ماري عطوغات حماس نويح راكز ونشافو روكيت لاونشرات سب ألبو نفرتي استفلالي مدفعاتن كلاشناتن استعادكيهم يبل እዞም ዕጡቃት ኣብ ውሽጢ ጋዛ ብዝሰርሕዎም ናይ ታሕቲ ምድሪ ገለርያታት እናተጠቀሙ ዝተራቐቐ ናይ መራኸቢ መሳርሒታት ከም ዝረኽቡ እውን ይጠቅስ እስራኤል ከም ዝፈከረቶ ኣብ ዝሓለፈ 7 ኣዋርሕ ሓማስ ንምጥፋእ ብኣየር ብምድርን ብባሕርን ከበድቲ መጥቃዕትታት ኣካይዳ እያ ክፍሊ ስለያ እስራኤል ከም ዝገመቶ ካብቶም 24 ዝኾኑ ቦጦሎንታት ሓማስ እቶም 18 ዝኾኑ ከም ዝተባታተኑ ይሕብር عزسي زركبهم بزعات عطوقات كم سقطلون وثيقو ينقر زترفوغن دواي كوينات نمكياد تقواجاجلهم أبي بوتاتات أدبيهم كم زلو يقمت زبازحو خابزهم عطوقات تحبي أمولو زلو بوتا أبدو بقازا أب تركب كتا مرافا كم زخون يقمت إزد مايو مغنيات نايزا حدش مدكعة إسرائيل نبطا ختما هزباولنت ناي حدا قارسي لعلو قصر عطوقاتيو زسرع زبل إدوارد ميلتون استباهر قال تماراماري زبازحو نبرت قازا حجون حماس كم سعرهم زامنو سلازيم دما كم قدمهم دقافهم زي نفقوه يبل أب يونيفرسيتي تل أبيب إنستيتيوت مشيدان زركب تماراماري ميكائيل ميلشتاين بوغانو حماس كساب حجي فرق خوات تهدراتو كثير يقوني انتو خنا بغالي لغتكم كم زقل مانم كتراتر أي قبعان يبل نسو وسيقو أب كازا زركب من إسيات ناب حماس كتسنبرو فتصم فقادنياتات مخانهم يقلصوا من لاهم كم مرة قولي جبت يغرب
ካብዚ ትንተናታት ዝያዳ ሚዛን ዝወሃቦ ግን ብትካል ሃገራዊ ድሕነት ኣሜሪካ ዝወፀ ጸብጻብ እዩ። ከም ርእይቶ እቲ ትካል እንተኾይኑ ሓማስ ዝተቐነሰ ዕጡቓት ይቀነስዎ ሓያል ውድብ ኮይኑ ንዓመታት ምቕጻሉ ኣይተርፍን ይብል። እዚ ተቋም ከም ዝብሎ ማልያ ብዘይብሎም ናይ ቃዛ ናይ ትሕቲ ምድሪ ገለርያታት ብምሕባእ ሓማስ ነብሳ ሓይሉ ንኸወፅእ ብዙሕ ግዜ ኣይክወስደሉን እዩ። ኣብ ከምዚ እዋን ንእስራኤል ዘስጋዕ ሓይሊ ኮይኑ ምውፅኡ ኣይተርፍን ጥራይ ተጸበዩ ይብል። ኣብ ፎሬን ኣፌርስ ዝሰፈረ ጽሑፍ ድማ ሓማስ ሓመድ ልሒዝካ ምትንሳእ ይኽእለሉ እዩ ይብል። ከምዚ ናይ ጽሑፍ ገለጻ ሓማስ ዋላ እኳ ምጥቃዕትታት እንተበዝሖ ርእሱ ኣድኒኑ ህላውነቱ ቀቢሩ ክጸንሕ ግን ኣይጽግሞን። ከም ዝኣመሰለ ተግባር ዓመታት ካብ ዘቑፀረ ናይ ቃልሲ ተመክርኡ ዝለመዶ እዩ ድማ ይውስኽ። ሓማስ ኣብ ልቢ ብዙሓት ፍልስጤማውያን ዝሰፈረ ውድብ ምዃኑ ብዙሓት ተሰማምዑ። ካብ ካልእ ፍልስጤማዊ ውድብ ማለት ውድብ ሓድነት ፍልስጤም ወይ ፒኤልኦ ንላዕሊ ተቐባልነት ከም ዘለዎ እውን ይንገር። ምኽንያት ተፈታውነት ሓማስ ብረት ኣልዒሉ ንፍልስጤማውያን ካብ ጭቆና እስራኤል ሓራ ንምውፃእ ስለ ዝንቀሳቐስ እዩ ዝብሉ እውን ኣለዉ። ናይ ኩሎም እዞም ትንተናታት መደምደምታ ግን ሓደ እዩ። ንሱ ድማ እስራኤል ብኸምዚ መንገዲ ኣብ ልቢ ህዝቢ ንዝሰረጸ ሓማስ ከተጥፍኦ ከቶ ኣይከኣላን ዝብል እዩ። በዝን ንኸምዝን ምኽንያት ንሓማስ ምጥፋእ ዘይከኣል እንተኾይኑ እስራኤል ናይ መወዳእታ ዓርዲ ናይ ተዕጡቕ ጉጅለን ዝበለታ ራፋ ንምጥቃዕ ብሰንበት ዝኸፈተቶ ወፍሪ ደኣ እንታይ ፋይድኡ ዝብል ሕቶ ክለዓል ግድን እዩ። ጸጋማዊ ምዃኑ ዝንገረሉ ናይ እስራኤል ጋዜጣ ዴይሊ ሃርቴዝ መጥቃዕትታታ ምስ ኣጠቓለለት እውን እንተኾነ እስራኤል ካብ ዝሓዘቶ ኣከባቢታት ስቒላ ከም ዘይትለቅቕ ይእምት። ናይ ራፋ መራኸቢታት ናይ ግሊ ኩባንያ ብኹንትራት ከም ዘመሓድሮ ንምግባር እስራኤል ምስ ግብፅን ኣሜሪካን ብሕቡእ ዝርርብ ከም ዝጀመረት ይሕብር እቲ ጋዜጣ። ዝተፈላለዩ ተንተንቲ ግን ምስቲ ናይዚ ጋዜጣ ሓበሬታ ኣይሰማምዑን። ናይዞም ተንተንቲ ርእይቶ ዝኾነ ይኹን ናይ ግሊ ኩባንያ ነቲ መራኸቢታት ከመሓደረ ኢሉ ምስ ዝብገስ ብመጥቃዕትታት ዝተፈላለዩ ዕጡቓት ክሽገር ምዃኑ ይገልጹ። ጉዳይ መራኸቢታት ራፋ ንእስራኤልን ግብፅን እውን ኣጋጭ ይርከብ። እስራኤል ግብፂ ብናይ ራፋ መተሓላለፊታት ሰብኣዊ ሓገዝ ከይኣቱ ኸልኪላ ኢላ ትኸስስ። ግብፂ ግን ሰብኣዊ ሓገዛት ምእታው ዘይተኻእለ ብሰንኪ ናይ እስራኤል መጥቃዕትታት እዩ እያ ትብል። ልዕሊ 232 መዓልትታት ኣውፂሩ ዘሎ ኩናት ቃዛ ኣብ ዝሓለፉ ኣዋርሕ ሓደ ወገን ንበይኑ ዘጥቃዓሉ እናኾነ እዩ ክኸይድ ወርሒው። እስራኤል ብተደጋጋሚ ደብዳባት ክትፍጽም ሓማስ ድማ ክሃድም ጸወታ ኣንጭዋን ድሙን ኮይኑ ወርሒው። ኣብ ዝሓለፈ ቀዳመ ሰንበት ግን ሓማስ መርሰ መጥቃዕቲ ክገብር ፈተነ። እቲ ድሕሪ ጥቅምቲ ሳሕቲ እናኾነ ዝኸይድ ዘሎ መርሰ መጥቃዕትታት ሓማስ ናብ ተልኣቪቭ ሚሳይላት ኣጻይዱ ክትኩስ ተራእየ። እቶም ካብ ራፋ ተበጊሶም ልዕሊ 100 ኪሎ ሜትር ብምሕንባብ ናብ ተልኣቪቭ ዝበጽሑ 8 ሚሳይላት እስራኤል ከም ዘምከነቶም ትሕብር። እታ ሓንቲ ካብ ዝዓበያ ከተማታት እስራኤልን ንግዳዊት መዲና እታ ሃገርን ዝኾነት ተልኣቪቭ ንመወዳእታ ግዜ ግዳይ መጥቃዕቲ ዝኾነትሉ ቅድሚ 4 ኣዋርሒ ነይሩ። ንዝሓለፈ 4 ኣዋርሕ ግን ኣብ ተዛማዲ ሰላም እያ ጸኒሓ። እዚ ሰላም ግን ብሰንበት 26 ጉንቦት መሊሱ ተዘርገ። እስራኤል ዝበዝሑ ካብቶም ሚሳይላት ኣምኪነዮም ትበል እምበር ተልኣቪቭ ብድምፂ ናይ መጠንቀቕታ ጥሩምባ ምንዋፅ ኣይትረፈን። ሓማስ ግን ንምንታይ ኣብዚ ግዜ እዚ መርሰ መጥቃዕቲ ንምግባር መሪጹ? ንመንግስቲ እስራኤል ከሕልፎ ዝደለየ መልእኽቲ ስለ ዘለዎ ወይስ ንህዝቢ እስራኤል ከሸብር ስለ ዝደለየ ዝብል ሕቶ ክለዓል ንቡር እዩ። እቲ ውሳነ ኣገራሚ ዝገብሮ ርእይቶ ማሕበረሰብ ዓለም ኣንጻር እስራኤል ቀኒዕ እንከሎ ሓማስ ዝወሰዶ መጥቃዕቲ ነቲ እስራኤል ሽበራዊ እዩ እናበለት ተቕርበሉ ክሲ ስለ ዝራጉድ እዩ። ክልተ ነገራት ግን ርጉጻት ኮይኖም ኣለዉ። ቀዳማይ ሓማስ ገና ከተማታት እስራኤል ናይ ምጥቃዕ ዓቕሚ ከም ዘለዎ፣ ካልኣይ ከተማታት እስራኤል ንምጥቃዕ ድሌት ከም ዘለዎ። ሓማስ ነቲ ቀዳማይ ሚኒስተር እስራኤል ዕድልን ተረኺቦም ከጥፍኡና ሰለም ከየበሉ ዝሓድሩን ህልቂ ሲቪል ህዝቢ ዘይግድሶምን እዮም እናበለ ዝህቦም ምስሊ ከረጋገጹ ዝደልዩ ይመስሉ። ስለዚ እስራኤል ሓድሽ ምኽንያት ረኺባ ቦምብታታ ናብ ደቡባዊት ከተማ ራፋ ኣዝነበት። ቦምባታት እስራኤል ተፈናቐልቲ ፍልስጤማውያን ኣብ ዝዕቀብሉ ከባቢታት ዓለበ። ኣብ ማዓስከራት ዝዓለበ ቦምባታት ዘስዓቦ ባርዕ መዛረቢ ማዕከናት ዜና ዓለም ክኸውን እንከሎ
ወላ እኳ እቲ ቁፅሪ ገና እንተዘይተፈልጠ ህፃናትን ደቂ ኣንስትዮን ዝርከቦም ልዕሊ 40 ሰላማውያን ሰባት ተቐቲሎም ከም ዘለዉ ግን ይሕበር። ህፃናት ኣካላቶም ተቆራሪጹ ሰባት ብህይወቶም ኣብቲ ባርዕ ክጥበሱ ዘርኢ ምስልታት ድሕሪ ምዝርግሑ ብዙሓት መጥቃዕቲ እስራኤል ኣብ ልዕሊ ሰላማውያን ሰባት ደይመደይልካ ዝተገብረ ምዃኑ ይኸስቡ። እስራኤል ነቲ ዘጋጥም ፍጻመ ጌጋ እዩ ኢላ ብምእማን ግቡእ ምጽራይ ክትገብረሉ ከም ዘላ እኳ እንተሓበረት ኣማኒ ግን ኣይረኸበትን። ከመይሲ ቅድሚ ሕጂ ሰላማውያን ሰባት ዝነብሩሎም ቦታታት ምድብዳብ ስለ ዘይተሓደግን ኣይኮነን እቲ ምዕቡል ቴክኖሎጂያዊ መሳርሒታት ዝዓጠቐ ሰራዊት እስራኤል ተራ ተጠቃሚ ኢንተርነት እኳ ነቶም ስደተኛታት ዝዕቀቡሎም ቴንዳታት ፈሊ ኸለሊ ስለ ዘይጽገምን እስራኤል ይኹን ሓማስ ሓደ ካብቲ ካልእ ዘይሓይሽ ኣሸበርቲ እዮም ዝብሉ ወገናት እውን ኣይተሳእኑን። ንሶም ዘቕርብዎ ምጉት ንምድራዕ ክልቲኣቶም ወገናት ግጭት ክንቅጽል ኢና ብምባል ንጎነዝ ከም ቀንዲ መሳርያ ምውሳዶምን ክልቲኣቶም ወገናት ንሰላማውያን ህዝቢ ዕላማ ምግባሮምን ይጠቕሱ። መራሒ እስራኤል ቀዳማይ ሚኒስተር ናታንያሁ ብብዙሓት ወገናት ሰላም ክገብር ዘቐረበሉ ዕማመ ኣይቅበልን። ቤት ፍርዲ ውድብ ሕቡራት ሃገራት ደብዳብ ከቋርጽ ዘቕረበሉ ጻውዒት ተሓሲሙ ንፍልስጤም ከም ሃገር ኣፍልጦ ንዝሃባ እስጳኛ ዴንማርክን ሽወደንን ዘሊፉ ኣህጉራዊ ጠበቓ ብገበን ኩናት ከሲሱ ኸእስሮ ኣብ ዝስዕረሉ ዘሎ እዋን ናታንያሁ ዝሓረዮ ግብረ መልሲ ግን ነታ ኣይትተንክፋ ክበሃል ዝቐነየ ራፋ ተንኪፉ ካብ ቤት ንብረቶም ዝተፈናቐሉ ንጹሃን ኣብ ጊዜያዊ መዕቆቢኦም እንከለዉ ብሓዊ ምቅጻል ኮይኑሎ። ናታንያሁ ነዞም ምዕባለታት ንፖለቲካዊ መዓላ ክጥቀመሎም ይፍተን ከም ዘሎ ይኽሰስ። ንሱ ምስ ጋዜጠኛታትን ባይቶ ሃገሩን ኣብ ዝገበሮ ምልልሳት ነቲ ኹናት ከም እስራኤል ኣንጻር ሓማስ ዘይኮነ እስራኤል ኣንጻር ዓለም ገይሩ ከቕርቦ ክፍትን ይርአ። ብዙሓት እስራኤላውያን ግን ምስ ቃላቱን ተግባራቱን ዝሰኣምዑ ኣይኮኑን። ንሳቶም ድሌቶም ዘየቋርጽ ምልኣኽ ቦምባታት ዘይኮነ ዝተጨው እስራኤላውያን ብሰላም ዝምለስሉ መንገዲ ምንድዳዩ ቀዳምነቶም። ካልኦት እስራኤላውያን ድማ ኣብ ልዕሊ ሰላማዊ ህዝቢ ቓዛ ዝወርድ ክሳራ ብዘየገድስ ተግባራቱ ክቕጽልን ንሓማስ ክድምስስን ይጽውዑ። ክልቲኣቶም ወገናት ብናታንያሁ ሕጉሳት ኣይኮኑን። ገሊኣቶም ዝያዳ ሓይሊ ዘይረኣየ ብምባል ኸሱ፣ ካልኦት ንሰላም መንገዲ ዘይሃበ ኢሎም ይቕሱ። እዚ ፍልልይ ናብ ሰራዊት ናይታ ሃገር እውን ይልሕም ከም ዘሎ ይንገር። ኣብዚ ሕጂ እዋን 71 ሚእታዊት ካብ እስራኤላውያን ናታንያሁ ወይ ሕጂ ወይ ድሕሪ ኹናት ኣብ ዘሎ ቅጽበት ካብ ስልጣኑ ክወርድ ይደልዩ። ተግባራት እስራኤል ዝፈጠሮ ቁጣዕን ስጉምታት ቀዳማይ ሚኒስተር ናታንያሁን ግን ኣብ ውሽጢ እስራኤል ጥራይ ኣይተሓጽረን። ተምሃሮ ዩኒቨርሲቲ ምዕራብ ከካይዶ ዘቐነዮ ኣድማ ናብ ህዝቢ ልሒሙ ኣብ ከም በዓል ሕቡራት መንግስታት ኣሜሪካ፣ ፈረንሳይ፣ ሊባኖስ፣ ቱኒዝያን ሓያል ናዕብታት ክግበር ጀሚሩሎ። ከም ውፅኢት ናይዚ ኤሮፓ ሕብረት ብሰኒ 27 ግንቦት ኣገዳሲ ኣኼባ ኣቃንዐ። ዛዕባ እታ ኣኼባ ንእስራኤል ብኸመይ ንግትዓያ ኣህጉራዊ ቤት ፍርዲ ዝሃቦ ውሳነ ኸ ብኸመይ ነተግብሮ ዝብል እዩ ነይሩ። ዝበዝሑ ኣባላት ሕብረት እስራኤል ንራፋ ክትወርር የብላን ኣብ ዝብል ነጥቢ ምስ ስምዖም ክግለጽ እንከሎ ብኸመይ ነተግብሮ ኣብ ዝብል ነጥቢ ግን ምግማዕ ከም ዝተፈጥረ ይሕበር። ከም ኣየርላንድን ስጳኛን ዝኣመሰላ ዝርከበአን ገለ ኣባል ሃገራት ጸጋማዊ መርገጺ ብምውሳድ ንገለ ሓለፍቲ እስራኤል ኣገደስቲ ትካላት ናይታ ሃገርን ንምእጋድ ክእምማን ከለዋ ክልቲአን ሃገራት ትማል ሰሉስ ንፍልስጤም ብወግዒ ኣፍልጦ ሂበና ይርከባ። እቲ ካልእ ወገን ግን ኣብ ልዕሊ ናታንያሁ ከቢድ መጠንቀቕታ ጥራይ ነቕርብ ይብል። በዚ ድማ ሰራሕተኛታት ኤሮፓ ሕብረት ዝርዝር ናይ ክውሰዱ ዝኽእሉ ስጉምታት ከቕርቡ ብድሕሪኡ ኣባላት ሃገራት ዝሕሸን ውሳነ ብድምፂ ኸጽድቓ ኣብ ስምዕ ምብጽሐን ተሓቢሩሎ። እታ ኣብ ልዕሊ ኣይሁድ ንዝተኻየደ ጽንተት ጠንቂ ዝኾነት ኤሮፓ ናይ ካልኣይ ኩናት ዓለም በደላ እናዘከረት ንእስራኤል ወትሩ ከተሐንቅቓ እኳ እንተጸንሐት ሕጂ ኣንጻር እስራኤል ዶም ንምባል ተርእዮ ዘላ ኸይዲ ንባዕሉ ንእስራኤል ዓብ ዲፕሎማስያዊ ጽፊዒት እዩ። ኤሮፓ ምስ እስራኤል ብዘለዋ ምትእስሳር ኣንጻር እስራኤል ስጉምቲ ምስ ትወስድ ናይ ናታንያሁ ሃገር ትገብሮ ዘላ ዕንደራ ደጊማ ክትሓስበሉ ከም እትግደድ ይግመት። ሻቁሎት ምዕራብ እቲ ኹናት ናብ ካልእ ከባቢታት ከይልሕም እዩ። እስራኤል እዚ ኹናት ካብ ዝጅመር ኣብ ልዕሊ ኢራቅ፣ ሊባኖስ፣ ኢራንን ሶርያን ደብዳብ ከም ዘካየደት ይፍለጥ።
ኣብዚ ቅነ ድማ ምስ ግብፅን ሊባኖስን ኣብ ምፍጣጥ ከም ዘላ ይሕበር። ዝሓለፈ ሰኑይ 27 ግንቦት ደቡብ ግብፂ ሰጊሮም ናብ ራፋ ንምእታው ዝፈተኑ እስራኤላውያን ምስ ወታደራት ግብፂ ብዘካየድዎ ናይ ተኹሲ ልውውጥ ሓደ ወታደር ግብፂ ሞይቱ። እተን ብርክት ዝበለ ግዜ ኩናት ዝገጠማ ግብፅን እስራኤልን ኣብ 1979 ብዘካየድኦ ስምምዕ ሰላም አንጊሰን እኳ እንተጽንሓ ናይ ሎብ ዘመን ተግባራት እስራኤል ነዚ ሰላም ክፈታተኑ ምጅማሩ ግና ይንገር። ገለ ሰበስልጣን መንግስቲ ግብፂ ነቲ ስምምዕ ሰላም ንምስራዝ ኣብ ዝግስግስሉ ዘለዎ ግዜ ከምዚ ናይ ሶኒ ዝኣመሰለ ክስተት ምግጣሙ እምበኣር ክልቴን ሃገራት ናብቲ ናይ ኩናትን ተጻብኦን ታሪኸን ከይምለሳ ስጋት ፈጢሩ ኣሎ። ግብፂ ግን ከምዚ ዝኣመሰለ ክስተት ደጊማ ክትጻወር ከም ዘይኮነት ተጠንቀቕ። ብወገን ሊባኖስ እውን እንተኾነ እስራኤል ብሶኒ ኣብ ደቡባዊ ክፋል ሊባኖስ ንእትረከብ ከተማ ኣጥቂዓ ጉድኣት ኣውረደት። በዚ መጥቃዕቲ ሓደ ናይ ህዝቡላህ መራሒ ክትቀትል እንከላ ህዝቡላህ ብወገኑ ብርክት ዝበለ ሚሳይላት ናብ እስራኤል ተኮሰ። ከም መግለጺ ሰራዊት እስራኤል 25 ሚሳይላት ከም ዝተተኮሰ ክሕበር እንከሎ ውሑዳት ካብኦም ናብ መንበሪ ቤት እስራኤላውያን ከም ዝዓለቡ ተፈሊጡ። እንተኾነ እቶም ነበርቲ ኣቐዲሞም ካብቲ ቦታ ከም ዝወፁ ስለ ዝተገብረ ኣብ ልዕሊ ሰብ ዝበጽሐ ጉድኣት የለን። ዝኾነ ኮይኑ ኣካታዒ መጥቃዕቲ እስራኤል ኣብ ልዕሊ ከተማ ራፋ ድሮ ጀሚሩ ኣሎ። እስራኤል ምሕፅንታን መጠንቀቕታን ኣህጉራዊ ማሕበረሰብ ዕሽሽ ኢላ ክሳብ ክንደይ ክስጉም እያ ግን ገና ብሕጂ ዝረአ ክኸውን እዩ። እቲ ርጉፅ ነገር ግን ኣውያትን ስቅያትን ህዝቢ ቃዛ ሕጂ እውን ክቕጽል ምዃኑ እዩ።